ኣብ ፈለማ ተስዓታት ኣብ ኣስመራ ዩኒቨርሲቲ ተምሃሮ ካብ ዝነበሩ ዓበይቲ ኣሓተይን ኣሕዋተይን ናብዛ መበገሲት ጽሑፈይ ዝኾነት ነጥቢ ቅርበት ኣለዎም። ዝዓመቐን ዝበለጸን ዝኽሮም ገይሮም ነዚ ትሕዝቶ ክህብትሞ ደስ ይብለኒ። ኣብ ፈለማ ዓመታት ናጽነት ፍሉጣትን ጸለውትን ካብ ዝነበሩ መምህራን ዩኒቨርሲቲ ኣስመራ ሓደ እዩ። ብዙሓት ድልየቱ ብምዝራብን ስምዒቱ ብዘይምሕባእን ከምኡን ነገራት ብዝተፈለየ ማእዝን ናይ ምርኣዮምን ምትንታኖምን ብቕዓት ዝነበሮ ምሁር ኢሎም ይገልጽዎን ይጠቕስዎን። ስሙ ብብዙሓት ተምሃሮ ዩኒቨርሲቲ ኣስመራ ዝነበሩ ይምሃሮም ኣይምሃሮም ተጠቃሲት እያ። ካብ ውሩያትን ዘይተረሳዕትን መምህራን እታ ዩኒቨርሲቲ ነይሩ ንምባል ደፍር። ብተረከብ ዘረብኡን ናይ ለውጢ ሓሳባቱን ውሑዳት ዘይበሃሉ ሰባት ቃላቱ ክደግሙ ሰሚዕ ኣለኹ። ሓደ መዓልቲ ኣብ መንጎ ትምህርቲ ንተምሃርኡ ከም ዝኽብል ሓተተ። ኣብ መንጎኹም ኣብ መጻኢት ኤርትራ ፕረዚደንት ክኸውን ዝደሊ ተምሃራይ ኣሎ? ኣብ ፈለማ ዓመታት ናጽነት ህዝቢ ኣብ ጥልቕ ዝበለ ናይ ናጽነት ስምዒት እዩ ዝነበረ እሞ መልሲ ናይ ትሕቶ ቕልጥፍ ኢልካ ዝርከብ ኣይነበረን። ከመልከኹም እትሓስብ ዝብል ሕቶ ገለ ሰማዕቲ ከስዕበልካ እውን ይኽእል እዩ። ነዛ ፍጻሜ ዘዕለለኒ ሰብ ከምዚ ይብል፣ በቲ ሽዑ ግዜ ነቲ ክብርን እምነትን ዘሰከምናዮ መራሒ ኣነ ክትከአዮ ንምባል ክትደፍርስ ይትረፍ ነውሪ ክሕሰብ እውን ይኽእል ነይሩ እዩ። በዚ ከዓ ሕቶ መምህር ቅልጡፍ መልሲ ኣይረኸበትን። መቸም ካብዚ ብምብጋስ ማንም ሰብ ንፈተውቱ እክባቢሉ ናብ ጸላእቱ ክቕይሮም እንተደኣ ደልዩ ንተግባራት መራሒና ምጽናዕ ጥራይ እዩ ዘድልዮ። መራሒና ድየ ዝበልኩ ንምዃኑ ይመራሓና ድዩ ይኹብኩበና እዩ ዘሎ? መሪሑ ዘይኮነ ኮብኪቡ ናብ ገደልን ጎዳጉድን ዘእተዎም፣ መሪሑ ዘይኮነ ኣንፊጹ ንሞትን ስቅያትን ዘቃልዖም፣ መሪሑ ዘይኮነ ከብኪቡ ናብ ስደትን ድኽነትን ብዛዕባ ዝፈረዶም ዜጋታት ሃገርና ተዛረብካ መራሒ ዝብል ቃል ምጥቃም ሳጓ ኣራዊት ዓድና ካብ ምዃን ዝሓልፍ ትርጉም ዝውሃቦ ኣይኮነን። ዕድል ኣይገበርናን እምበር ነዛ ኣርእስቲ ጽሑፈይ ኮይና ዘላ ሕቶ ኣብቲ ግዜቲ ዘለዓለ ምሁር ሎሚ ኣቦታቶም ክሳብ ሕጂ ተዓሚቶም ዘለዉ ምሁራት ኤርትራ ክንርእዮም ደለኹ። መላኺና ግን ተቐላጢፉ ፈላጣትን ንቑሓትን ብቓልፃ ኾነ ብድልዋ ኣጥፊኡን በቲኑን ኣብ መንጎ ሕቶን መልስን ክንዕነድ ብዙሕ ረሂጹ እዩ። ቋሕ ዝበለት ዓይኒ ምንቋር ሓፍ ዝበለት ኢድ ምቕርሳም ዝመልኮ ሞያ ምዃኑ ጽቡቕ ገይሩ ኣርኢና። ናብ ሕቶና ሕቶ ኤርትራዊ ምሁር ንመለስ። ተምሃሮ ጸጥ ኢሎም ከለዉ ሓደ ተምሃራይ ተዳህዩ እወ ኣነ ኣለኹ በለብ ድፍረት። ኣዒንቲ ኩሉ ተምሃራይ ግራማ ሓዚለን ዓሰልኦ። መምህር እውን እናብኡ ኣንፈተ። ኣብ መጻኢ ፕረዚደንት ናይ ኤርትራ ክትከውን ትደሊ ኢኻ? ንሕትኡ ደጊሙ ኣድመጻ መምህር እወ ኣብ መጻኢ ፕረዚደንት ኤርትራ ክኸውን እደሊ እየ። ተምሃራይ እውን መልሱ ኣርጢቡ ደገመ። በል ዝወደይ ካብ ሕጅኻ ከመይ ጌርካ ፕረዚደንት ካብ ስልጣን ከም ዝእለ ደኣ ኣጽንዕ እምበር እሰብኣይ ፈትዩ ፈጺሙ ኣይገድፈልካን እዩ። ምኽሪ መምህር ንተምሃራይ ነበረ። ምዕዶ ወላዲ ንውሉድ ክበሃል እውን ይከኣል እዩ። ከምዚ ዓይነት ግምትን ሻቕሎትን ዝነበሮም ውሑዳት ዘይምዃኖም ሎሚ ምስጢር ኣይኮነን እሞ ኸደኣ እዛ ምኽሪ ብውዒታ ወሲድና ሰኣን መጽናዕቲ ምጅማርና ደኾኔና ክሳብ ሎሚ ሓደ ንኽጥዕሞ ኣሽሓት ንኸፍል ዘለና። እዛ ዕላል ኣብ ርእሰይ ብዙሕ ዓመታት ገይራላ። ፈለማ ከም ዋዛ ድሓር ከም ተረከብ ዘረባ ጸኒሓ ከም ትንቢት ሕጂ ድማ ከም ህያው ሓቂ ኮይና ትቕጽላላ። እቲ መምህርስ ነፍሱ ይምሓሮ ግምታቱ ጉልባቦም ኣብ ዝቐልዑሉ ግዜ ንዓድስ ገይሩ ኸይዱ 2001 ሞይቱ ኖኖ ተቐቲሉ እምበር ሞይቱ ደኣ ኸይከውን ኣይፋሉን ተቐቲሉ እዩ።
ብዝብላ ነጥብታት ኣርእስቲ ኮይኑ ምንባሩ ዝክር መራሒናይ ምዃን ሓቀኛ ባህጊ ጸብለሊልካ ክትርአ ዘይኮነስ ጸብለሊላ እትርአ ሃገር ንምፍጣር እዩ ኣብ ዝብል ነጥቢ ዘየሰማምዓና ዘሎ ኣይመስለንን። እቲ ኣብ ናይ ሎሚ ኤርትራና ፕረዚደንትና ክኸውን ሕልሚ ዝነበሮ ናይ ፈለማቴ ሰዓታት ተምሃራ ዩኒቨርሲቲ ኸዳ ኣበይኮን ኣቢሉ ይኸውን?